ንብዓት እቲ ጨሓም። ደራሲ ኮኾብ ተኸስተ። ንብዓት እቲ ጨሓም። ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ቀኒኹም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ንብምልእኩም ተኸታተልቲ መደባትና ንምንየልኩም። ኣብ ዝሓለፈ መበል ሻውዓይ ክፋል ተኸታታሊት ልቢ ወለድ ዛንታና ንብዓት እቲ ጨሓም፣ ክሪስቶ ኣቦኡ ጎይትኦም ንደገ ክሰደካ እየ ብዝበሎ ከም ዘይተሓጎሰ፣ ካብዚ ብምንቃል ድማ ናብ ናርዶስ ከም ዝኸደ፣ ናብ ደገ ክድረሩ ቆጸራ ከም ዝሓዙ፣ ርጉም ውላድ ድማ ምስ ኢዮብ ተራኺቦም ሻሂ እናሰተዩ እንከለዉ፣ ጎይትኦም ናብቲ ቦታ ከም ዝመጸን ንርጉም ውላድ ሕማቕ ዘረባ ከም ዝተዛረቦን፣ ርጉም ውላድ ሓሪቑ ክትስእ ምስ በለ ድማ ኢዮብ ኣዛሒሉ ካብቲ ቦታ ከም ዝወጹን ኢና ተኸታቲልና ኔርና። መበል ሻሙናይ ክፋል ተኸታታሊት ልቢ ወለድ ዛንታ ንብዓት እቲ ጨሓም ትስዕብ። ክልቲኦም ፍቑራትን የሕዋትን ካብ ገዛ ገዛ ብርሃኑ ተተሓሒዞም ወጹ። ስጋብ ታሕቲ እናተጠዋወዩ ወረዱ። ክሪስቶ ብዛዕባ ኣቦኡ ክሓስብ እንከሎ፣ ናርዶስ ድማ ብዛዕባ እቲ ድሮ ክፍለጥ ጀሚሩ ዘሎ ጥንሲ እያ ትሓስብ ዘላ። ናብ ማይ ኣባሻውል ዝወስድ ንየማን ገዲፎም ትኽ ኢሎም ቀጸሉ። ኣብታ ኣብ ጥቓ ካልኣይ መደበር ፖሊስ ተዓሺጋ ዝነበረት መኪና ክሪስቶ ተሳፈሩ። እዞም ክልተ ፍቑራት ግን ከኣ የሕዋት ምዃኖም ዘይፈልጡ ኣዝዮም ዝፋተዉ ፍቑራት ኣብ ሓደ ሓሳብ እዮም ዘለዉ። ንሱ ኸኣ ክልተ ክንሶም ደጊም ሓደ ኣካል እዮም ዝብል ኣበሃህላ ብወግዒ ንፍቕሮም መኸተምታ ጽምብል ገይሮም ብሓደ ክነብሩ እዩ ምንየቶም። እቲ ዝውለድ ህጻን ኣሳሪ ናይ ክልቲኦም ፍቕሪ ምዃኑ እምንቶ ኣለዎም። ክልቲኦም ፍቑራት ኣብ ፒራሚድ ሬስቶራንት እዮም ዝድረሩ ዘለዉ። ፒራሚድ ሬስቶራንት ብድሕሪ ህንጻ ቀይሕ ባሕሪ ቤት መግብን መስተን እዩ። ኣብ ገጽ ናርዶስ ዝንበብ ምሉእ ናይ ሓጎስ ስምዒት ክኸውን እንከሎ፣ ኣብ ገጽ ክሪስቶ ክንበብ ዘይክእል ስምዒት እዩ ዘሎ። ክሪስ፣ በለቶ ናርዶስ ብብሩህ ፍሽኽታ ኣሰንያ። ጻዕዳ ኣስናና ጸባ ዝፍልፍሉ ዓይኒ ማይ ናይ ጸብኦም እዮም ዝመስሉ። ክሪስቶ ብሓሳብ ውጽእ ኢሉ ስለ ዝነበረ ድማ፣ ኣቤት ናርዲተይ፣ እንታይ ድየ ክብለካ ደልየ? እዚ ህጻን ወዲ ተኾይኑ መን ስም ነውጽኣሉ? ጓል እንተኾይናኸ መን ስም ነውጽኣላ? በለቶ ናርዶስ። ክሪስቶ ፍሽኽ እናበለ ውሽጣዊ ስምዒታቱ ብሓይሊ ድፍኢት ሓጎስ ከመንጩ ደለየ። ግና ኣእምሮኡ እንተዘይኣዚዙ ዝኸውን ነገር የለን። መጀመርያ ጥዑይ ውላድ ፈጣሪ ክበና ንለምን። ብድሕሪኡ ዝመጽእ ግና ምስ ተወልደ ነርክበሉ። ስለምንታይ ንጭነቕ ናርዲተይ? በላ ክሪስቶ። ናርዶስ ኣብ ዝሃባ መልሲ ካልእ ትርፊ ቃል ክትዛረብ ኣይደለየትን። ክሪስቶ ሓቁ ምዃኑ ኣመነትሉ። ሰብ ምዃና ንኸይተርፍ እያ ከምኡ ዝበለቶ። ክሪስቶ ኣብ ቢኬሪ ዝመልአት ቢራ ኣልዒሉ ምስ ሰተየ፣ ስምዒ እንዶ ናርዶሰይ፣ ኣነስ ሓፍቲ ኣላትኒ መስለኒ። በላ ሃንደበት። ናርዶስ ምልክት ናይ ስንባደ የዒንታ ፈጠጥ ኣበለቶ። ክሪስቶ ሓው ይኹን ሓፍቲ ከም ዘይብሉ እያ ትፈልጥ። ልክዕ ከማኣ። ብዓቢኡ ወላዲቱ ብህጻን እንከሎ ከም ዝሞተት፣ ምስ ኣቦኡ ጥራይ ከም ዝነብር ክሪስቶ የዕሊልዋ ነይሩ እዩ። ንወላዲኡ ትፈልጦ እያ። እወ፣ ኣይተረድኣንን ዘሎ ዘረባኻ ክሪስ። ከመይ ኢሉ ይኸውን? ሓተተት ናርዶስ መልሲ ካብ ክሪስቶ ክትሰምዕ የእዛና ኩር ኣበለቶ። ክሪስቶ ኩሉ እቲ ዘጋጠሞ ከዘንትወላ ጀመረ። ድሕሪ ብዙሕ ምዕላል ነታ ስእሊ ኣውጺኡ ሃባ። እቲ ወዲ ኣነ እየ፣ እታ ጓል ግን ኣይፈልጣን እየ። በላ ክሪስቶ። ናርዶስ ነታ ስእሊ ብዕምቆት ኣተኲራ ክትሪኣን ክትምርምራን ጀመረት። ኣብ ውሽጣ ገለ ነገር ክዝራእ ተፈለጣ። ካበይ ዝመጸ ምዃኑ ግን ክርዳእ ኣይከኣለን ዘሎ። ነታ ስእሊ ትጥምታ፣ ትጥምታ፣ እንደገና ትጥምታ። ኣይገርመክን ናርዶሰይ? እንታይ ትብሊ ንስኺኸ? በላ ክሪስቶ ነታ ስእሊ እናወሰዳ። ናርዶስ ክሪስቶ እናወሰዳ እንከሎ ብግልባጥ ናይታ ስእሊ ብቢሮ ዝተጻሕፈ ጽሑፍ ረኣየት። ደጊማ ከይትሪኣ ውሽጣ ፍርሒ ኣተዋ። እንድዒ፣ ኣበይ ረኺብካያ? ሓተተት ናርዶስ። ዛንታ ናይቲ ስእሊ ካብ ክሪስቶ ምስማዕ ይሓይሽ ብምባል ክሪስቶ ኩሉ ሓደ ብሓደ ኣዘንተወላ። ናርዶስ ውሽጣ ሓፍ ሓፍ ክብል ጀመረ። በዚ መጺኡ ዘይበለቶ ፍርሒ ኣብ ኣእምሮኣ ተጻዕነ። እሞ ጽቡቕ እንድዩ። ወሸለ ሓፍቲ ረኺብካ? ኣበይ እሞ ንዓይ ሓወይ ሓፍቲ እንተዝረክብ? በለቶ ናርዶስ ዘረባኣ ብምቕጻል። ኣበይ ኣላ ሕጂ? ኢላ ሓተተት ናርዶስ። ናርዶስ፣ ኣብ ጁባ ናይ ባባ ጥራይ እየ ረኺበያ። ሓፍተይ ድያ ዘመደይ ድያ ዝፈልጦ የብለይን። ህልውቲ ድያ ምውቲ ድያ ዝፈልጦ የብለይን። ጽባሕ ንባባ ሓቲተ መልሲ ክረክብ እየ። በላ ክሪስቶ። ናርዶስ ቀሲና ኮፍ ክትብል ኣይከኣለትን። ፍርሕ ፍርሕ ትብል ኣላ። ክሪስ፣ ኣነ ገዛ ክኸይድ ጽቡቕ ይስማዓኒ የለን። ፍርሕ ፍርሕ ይብል ኣለኹ። ዋ፣ እንታይ ኮንኪ ትፈርሒ? ሓፍቲ ረኺበ ኢለኪ ድየ ዋላስ ካልእ ካብዚ ዕላል ወጻኢ ዘፍርሓኪ ዘሎ? ናርዶስ ናይ ዘለዋ ሓይሊ ኣኻኺባ፣ እስከ፣ እስከ ነታ ስእሊ ርእየኒ። ክሪስቶ ብዘይ ዝኾነ ነግፈር ካብ ጅብኡ ኣውጺኡ ሃባ። ናርዶስ ነታ ስእሊ ገልቢጣ ረኣየታ። ደቂ እዮብ ዝብል ጽሑፍ ኣንበበት። ህርመት ልባ ልዕሊ ንቡር ህርመት ክትወቅዕ ጀመረት። ነታ ስእሊ ብኢዳ ሒዛ እናረኣየቶ ድማ፣ ነዚ ጽሑፍ ኣንቢብካዮ ዶ? እወ ኣንቢበዮ። ደቂ እዮብ ይብል ኣሎ። እሞ እንታይ? በላ ክሪስቶ ሓድሽ ዛንታ ኣእምሮኡ ቅልቅል ክብሎ ጀመረ። ቢንያም ጎይትኦም ዶ ኣይኮንካን ትበሃል? ከመይ ኢሉ እዮብ ይኸውን? ናርዶስ ክሪስቶ ዘየስተውዓለሉ ዓቢ ጉዳይ ኣብ ሓሳቡ ኣቐመጠትሉ። ኣንታ ሓቅኺ እወ። እዋእ! በለ ክሪስቶ ነታ ስእሊ ደጊሙ ደጋጊሙ ክዕዘባ ጀመረ። እዚ ኣነ እየ፣ ኣነ ምዃነይ ዘጠራጥር የብሉን። ስለዚ ኣቦይ ካልእ ክኸውን ኣለዎ። ምስ በለ ኣብ መንጎ ክልቲኦም ኣዝዩ ከቢድ ስቕታ ሰፈነ። ኣኣብ ናይ ገዛእ ርእሶም ባዕላዊ ትንተና ኣተዉ። እዋ፣ ኣነ ናርዶስ እዮብ እየ ዝበሃል። ኣቦይ ኣይፈልጦን እየ። ሓወይ ድየ ይኸውን? ኖ፣ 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 እዚ ዘይከውን ጽሉል ሓሳብ እዩ። በለት ብውሽጣ ናርዶስ። ጎይትኦም ኣቦይ ኣይኮነን ማለት ድዩ? እዚ ኩሉ ኣብ ልዕለይ ዘውርዶ ዓዘረ ቃላትን ውርደትን ዘይውላዱ ስለ ዝኾንኪ እየ። ናብ ወጻኢ ክሰደኒ ይሓስብ ኣሎ። ስለዚ ሓደ ምስጢር ዝተኸወለኒ ኣሎ። በለ ብውሽጡ ክሪስቶ እውን። ካብ ቤት መግቢ ፒራሚድ ወጹ። ኣብ መንጎ ክልቲኦም ዘረባ ዝበሃል የለን። ኣብ መኪና ብምድያብ ጉዕዞ ቀጸሉ። ብጎኒ ጃንት ቢሉ ናብ ሜዳ ኤርትራ በሉ። ክሪስ፣ በጃኻ ክትዛረቦ እንከለኻ ቀስ ኢልካ ተዛረቦ፣ ወይ ድማ ክሳዕ ግዜኡ ዝኣክል ስቕ በል። በለቶ ናርዶስ። ንምንታይ ስቕ ይብል? መን ምዃንካ ዘይትፈልጥ ክብለካ እንከሎ እኮ ካብ ባዶ ተበጊሱ ኣይኮነን። ሕጂ እውን ካልእ ሓሳብ ከየምጸ እንከሎ እዛ መሬት ሓንቲ እያ ክትወልድ ኣለዋ። በላ ክሪስቶ መኪንኡ ኣብ ከባቢ ገዛውታ ደው ኣበላ። ናርዶስ ፍርሓ ካልእ ዘየድሊ ሳዕቤን ከየምጻላ ተረበጸት። ክሪስቶ፣ በለቶ ንብዓታ ጸረር እናበለት። ክሪስቶ ተገሪሙ ብምጥማት፣ ስለምንታይ ትነብዒ ኣለኺ? ኣጆኺ፣ ንስኺ እንተነቢዕኺ ደኣ እሞ ኣነ እንታይ ክኸውን? ንስኽስ ኣብ ጎነይ ኮንኪ ኣጆኻ እባ በልኒ። እወ፣ ጽቡቕ ኣለኻ። ግን ክሪሰይ፣ ኣነ እኮ ናርዶስ እዮብ እየ ዝበሃል። ኣቦይ እውን ኣይፈልጦን እየ። እንድዒ እዚ ሓሳብ ካበይ መጺኡኒ ይፈልጥን እየ። ግን ይፈርሕ ኣለኹ። በለቶ ናርዶስ። ዋ፣ እንታይ? የሕዋት ክንከውን? ዋ፣ ዘይከውን? እዚ እሞ ኣይትሕሰብዮ ኢኺ። ንሕጂ ንስኺ ገዛ ኺዲ እሞ፣ ኣነ ገዛ ኸይደ ንባባ ክረኽቦ እየ። እንተ ስኢነዮ ኣበይ ከም ዝኣቱ ስለ ዝፈልጥ፣ ኣብኡ ኸይደ ክረኽቦ እየ። ብድሕሪኡ ገዛ ክመጸኪ እየ። ኢሉ ኣብ ከንፈራ ሰዓማ። ናርዶስ ካብ መኪና ወሪዳ ናብ ገዛ ኣበለት። ክሪስቶ መኪና ኣበጊሱ ናብ ገዛ ባንዳ ተመርቀፈ። ዕራርቦ ጸሓይ ኮይኑ ሰባት ሸበድበድ ይብሉ ነበሩ። እዋን ምፍዳስ ካብ ስራሕ ይኹን ካብ ትምህርቲ ብምዃኑ ካብን ናብን ክንቀሳቐሱ ትዕዘብ። ንሰብ ካብ ንግሆ ጸሓይ ብራቕ ገጹ እንክትሪኦ ናይ ተስፋ ይኹን ናይ ዕዮ መንፈስ ኢኻ እተንብብ። ናይ ዕራርቦ ጸሓይ እንተሪኢኻሉ ናይ ድኻም፣ ናይ ሓጎስ፣ ናይ ሓዘን ስምዒት ኣብ ገጹ ተንብበሉ። ካብ ሰንትራል ሆቴል ክወጹ እንከለዉ ልክዕ ኣብዚ ሰዓት እዚ እዩ ነይሩ። ርጉም ውላድ ኣብ ክልተ ሓሳብ ተቐርቂሩ እዩ ዘሎ። ካብ ሰንትራል ሆቴል ዝወጸ በቲ ሓደ ጎይትኦም ኣብ ልዕሊኡ ዝገበሮ ንዕቀት ክኸውን እንከሎ፣ እቲ ሓደ ድማ እዚ ምስኡ ዝኸይድ ዘሎ ሰብ እዮብ ምዃኑ ዳርጋ ኣረጋጊጹ እዩ። ሰብ ከማኻ ፍጡርሲ ከምዛ ዘይሰብ ይቖጽረካ?" በለ ርጉም ውላድ። "ኣረቂ ስለ ዝሰቲ ወይ ስእነት ስለ ዘለና ክሳብ ክንድዚ ትዝለፍ?" በለ ብውሽጡ ሕጂ እውን ርጉም ውላድ ጎኒ ጎኒ እዮብ እናኸደ። ናበዩ ኣይፈልጥን እዩ። ምስኡ ክኸይድ ስለ ዘለዎ ጥራይ እዩ ዝኸይድ ዘሎ። ናበዩ እቲ መልሲ ምስቲ ምስኡ ዘሎ ዓቢ ሰብ ዝብሎ እዩ ዘሎ። "ማዕረ ክንድዚ ትሓርቕ?" ሓተቶ ንእዮብ ንርጉም ውላድ። ሓተቶ እዮብ ንርጉም ውላድ ንጎደና ሓርነት ቆሪጾም ናብ ፒያሳ ሚካኤል እናኸዱ። "ያ፣ ያ ዓቢ ሰብ ከምዚ ይግበር ድዩ? ይግበር ድዩ?" "ኣይግበርን እዩ። ሕልና ንዘይብሉ ሰብ ግን ይግበር እዩ።" "እንታዋይ ኢኸ ዝጎይትኦም ትብሎ ዘለኻ? ትፈልጦ ዲኻ?" "ንስኻ ኸ ኣይትፈልጥን ዲኻ ዓቢ ሰብ?" ርጉም ውላድ ሕጂ እውን ንሕቶ እዮብ ብሕቶ መለሰሉ። "ኣይፈልጦን እየ። ከመይ ገይረ ክፈልጦ? ካብ እስር ቤት ወፅየ ምሽ ኢለካ?" በሎ እዮብ። ነታ ኣብ ሰንትራል ሆቴል ዝገበራ ጌጋ ክጽግና እዩ ዝጽዕር ዘሎ። እዮብ ንርጉም ውላድ ኣበይ ቦታ ከም ዝነግሮ ወሲኑ ነበረ። ርጉም ውላድ ብመልስታት እዮብ ካብ ጥርጣሬኡ ክጎድል ኣይተራእየን። እኳ ደኣ መሊሱ ጠርጢርዎ። "መን ከማይ ዝብል ሃብታም እዩ?" በሎ ርጉም ውላድ። ንባር ሽሻይ ሰጊሮም ናብ ጎደና ከረን እናኣተዉ ርጉም ውላድ ዘረብኡ ቀጸለ። "ከመይ ገይሩ ሃብቲሙ እንተዝዕለካ? እንድዒ፣ ተመሊስካ ሕጂ መቐተልካዮ ነይርካ።" በሎ ሽጋራ እናወልዐ። እዮብ ክሓትት ወይ ክምልስ ኣይደለየን። ርጉም ውላድ ዘረብኡ ብምቕጻል፣ "ዓቢ ሰብ፣ ኣብ ባሻውል ዲና ንኸይድ ዘለና?" ኣንፈቱ ናበይ ምዃኑ ስለ ዝጠፍኦ እዩ ከምኡ ዝበሎ። "ኖ፣ ኖ፣ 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 ኣይኮናን። ቀሪብና ኢና።" በሎ እዮብ ናብ ጸጋም ብምጥዋይ ናብ ሓንቲ እንዳ መሸጣ ክዳውንቲ ዕጽውቲ ወሰዶ ንርጉም ውላድ። "እዚኣ ድያ ናይ እዮብ ትካሉ?" ሓተቶ እዮብ። "ኦ፣ እዚኣ እንድያ ናይ እዮብ። ግን ብኸመይ ክትፈልጣ ክኢልካ ኣይተረዳንን?" በሎ ርጉም ውላድ ስንብድ ኢሉ፣ ግን ይጽበዮ ዝነበረ እዩ። "ርጉም ውላድ፣ ንስኻ ኣይትፈልጠኒ፣ ኣነ ንዓኻ ይፈልጠካ እየ። ይርዳእኒ፣ እዚ ኩሉ ዓመታት ተሸጊርካ ከም ዝሓለፍካዮ።" ርጉም ውላድ ዘረብኡ ብምኹላፍ፣ "ዓቢ ሰብ፣ እንታይ ኢኻ ክትብል ደሊኻ? ኣነ እዮብ እየ ዲኻ ክትብለኒ?" "እወ፣ ኣነ እዮብ እየ።" በሎ ዝርንዛሕ እናነበዐ። ርጉም ውላድ ካብ ክቱር ታሕጓስ ዝተላዕለ ክንደይ ሜትሮ ዘሊሉ ኣይተረድኦን። ዘሊሉ፣ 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 ሰለስተ ግዜ ዘሊሉ ደው በለ። ንእዮብ ሓቒፉ ሰዓሞ። እቲ ብንብዓት ዝጠልቀየ ጭሕሙ ንገጽ ርጉም ውላድ ኣጠልቀዮ። "ሕጂ ንዓናይ ካብዚ ንተኣለን። ኣብ ሓደ ቦታ ኮፍ ኢልና ከነዕልል ኢና።" "እዮብ፣ እዮብ፣ ብሓቂ ንስኻ ኢኻ? ናርዶስ ተሓጎሲ፣ ክሪስቶ ተሓጎስ!" በለ ብዓውታ። እዮብ፣ "ቀስ ንበል፣ ጎይትኦም ኣብዚ ኸይህሉ።" "ይሃሉ፣ ይሃሉ፣ ሕጂ ደኣ ኣኺልዎ እዩ። ኣነ ንዓኻ ጥራይ ዝጽበ ነይረ እዮብ።" "ደሓን፣ ሕጂ ንግደፎ። ደሓን፣ ሕጂ ግደፎ። ኮፍ ኢልና ክትዕልለኒ ኢኻ። ቀልጥፍ ንዓናይ።" በሎ እዮብ ኣሳጉምኡ ቅልጥፍ ቅልጥፍ እናበለ። ርጉም ውላድ ብሓውሲ ጉያ ኣሰሩ ሰዓበ። እቲ ክትሓስቦ እንከላ ዝኸውን ዝመሰላ ካብ ማዕሙቕ ውሽጣ እናነበዐት ኣጻለተት። ግና ኣብ ምንታይ መዕለቢ በጺሑ ብኹቱር ሓሳብ ኣብ ጭንቀት ኣተወት። ስም ጥራይ ከም መረጋገጺ ወሲዳ፣ "የሕዋት ኢና?" ክትብል መንፈሳ ይርዳእ ኣሎ። ናርዶስ ሓይላ ጠሊምዋ ብኽንደይ ሓይሊ ገዝኣ ምስ ኣተወት ኣብ ዓራት እያ ደቂሳ። ክሪስቶ እውን ነዚ ንሳ ክኸውን ይኽእል እዩ ዝበለቶ ዘይቅበሎ ብንጹር ሓቢርዋ እዩ። "ተጸሊለ ኣለኹ። ዋ፣ ዘይከውን ሓሳብ እየ ዝሓስብ ዘለኹ" በለት ብውሽጣ። "ዋ፣ እዚ ህፃን ከ ወዲ መን ክበሃል? ወዲ ክልተ ኣሕዋት? ቱፍ፣ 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 ሰይጣን ኣይስማዕ፣ በስመ ኣብ" በለት ናርዶስ ዓቕላ ጸቢብዋ ነበረ። ከም ክሪስቶ ዝበላ ገዛ ክመጽእ እየ ስለ ዝበላ ብሃንቀውታ እያ ትጽበዮ ዘላ። ነታ ክሪስቶ ዘርኣያ ስእሊ ብዓይኒ ሕልናኣ ዘከረታ። ነተን ብድሕሪት ደቂ እዮብ ዝብላ ብውሽጣ ደገመተን። ካብ ሓሳብ ናብ ሓሳብ ክትሰጋገር ድሮ ፍርቂ ለይቲ ኾነ። "እቲ ሓቂ ግዜኡ ኣኺሉ ምስ ወፀ ህይወትኪ ክመዓራረ እዩ" ዝበላ ርጉም ውላድ ብቕጽበት ትዝ በላ። ንርጉም ውላድ እትደልየሉ ዝያዳ ካልእ ሎሚ ቀንዲ ኣገዳሲ ሰብ ኮይኑ ረኸበቶ። ጸልማት ተቐንጢጡ ብርሃን ዝኾነሉ ግዜ ጌና ካብቲ ዝሓሰበትሉ ብግስ ከይበለት ኣመና ነዋሓ። "እዋ፣ እምበር ዶ ክወግሓለይ እዩ?" ድቃስ ይውሰዳ ኣይውሰዳ ተኸዲናቶ ዝወፀት ክዳን ብመደቀሲ ክዳን ቀይራ ኣብ ትሕቲ ኮቦርታ ኣተወት። ዝኸበርኩምን ዝኸበርክንን ተኸታተልቲ መደባትና፣ መበል ሻሙናይ ክፋል ተኸታታሊት ልቢ ወለድ ንብዓት እቲ ጨሓም ኣብዚ ክንዛዝም ኢና። ምርኻብና ኣብ መበል ታሽዓይ ክፋል ክኸውን። ክሳብ ሽዑ ሰሰናዩ።